قال እግዚአብሔር ዝመጸሉ ሰብ አሜን አርስትና ለው ማዓንት እንታይ ዝብሊ ቃል እግዚአብሔር ዝመጸሉ ሰብ ሃሌሉያ እግዚአብሔር ትበጽሐካ ከሎ ምንታይ ገይሪ ዝበጽሐካ በቃል ገይሪ ዝበጽሐካ እግዚአብሔር ንምድር ክፈጥር ከሎ ምንታይ ገይሪ ፈጥሯ በቃል ገይሪ ፈጥሯ ንህዝቡ ክዛረብ ከሎ ምንታይ ገይሪ ተዛሪቦ በቃል ገይሪ ተዛሪቦ ስለዚህ ለው ማዓንቲ ቃል እግዚአብሔር ከም ዝመጸልና ሰብ ኮይና ኣብ ቅድሚ እግዚአብሔር ደው ክንብል ናይ እግዚአብሔር ፍቃድ እዩ አሜን እስከ ቃል እግዚአብሔር ዝመጸለይ ሰብ ይንበል ሃሌሉያ ቃል እግዚአብሔር ዝመጸልካ ሰቢኻ ቃል እግዚአብሔር ዝመጸልኪ ሰቢኺ እንታይ ይብል ኩሉ ግዜ ኣብ ህይወትና እግዚአብሔር ክመጸልና ከሎ ማለት እዩ ዝበለጸ ህያብ ከም ዝመጸልና ዝበለጸ ህያብ زعبي هي بكم زمصنا مخنياتكم እግዚአብሔር ከዓይ بقالون مسقالون ይዛዓይ እግዚአብሔር بقالي ይዛዓይ مسقالو ይኻ ዛዓይ ስለዚህ መንነት ናይ ተቃል ምርዳ እንታይ አገዳሲ እግዚአብሔር ንህዝቡ በስተፋላለይ መንገድ ገይሩ እንታይ ገብሪ ይዛረብ በስተፋላለይ መንገድ ገይሩ እግዚአብሔር ይዛረብ ሓደ ካብቲ ቀዳማይ ንህዝቡ ትዛረበሉ መንገዲ ቃሉ ሙሱ ድማ ንገለ በነቢያት ገይሩ ይዛረብ ንገለ ብራእይ ገይሩ ይዛረብ ነቶም ገለውም በቃሉ ገይሩ ይዛረብ ናይ ኩሉ ማዓቀን ግን መኒ ቃል ናይ ኩሉ ናይ ራእይ ናይ ድምጽ ናይ ትንቢት ዝኾነ ይኹን እግዚአብሔር ተዛሪብኒ ትብሎ ነገራት እንድሕርዳ ሃሊ ማዓቀኒ እንታይ ቃል እግዚአብሔር እዚ እግዚአብሔር ቃሉ ይልኽ ንህዝቡ ይዛረብ በቃሉ ገይሩ ይመርሕ በቃሉ ገይሩ ይሰልጥን በቃሉ ገይሩ እንታይ ይገብር ይዕጥቕ እግዚአብሔር ስለዚህ ቃል እግዚአብሔር ዝመጸሉ ሰብ ንብል ዘለና ኩሉ ግዜ እቲ ዝመጸልካ ቃል ምርዳ መንነት ናይ ቃል ምርዳ ግን ናይ መን ስራሕ እዩ ናተይናትኩም ምን ይሕዋተይ እግዚአብሔር ተመስገነ አሜን ኣብ ወንጌል ዮሐንስ 10 ኣብትሲ ጽልምት ስለ ዝበለትኒ ኸዓ ስታይ ከ ኣብ ዝገጸጽ ምጸለኹ ግን ሓንት ለዓል ክሪኤ ኢየሱስ ጎይታ እዩ ዮሐንስ 10 ካብ 34 ክሳዕ 35 እንታይብል ኢየሱስ መለሰሎም ኣብ ሕግኹም ኣነ ኣማለኽቲ ኢኹም በልኩ ዝብል ዶ ኣይተጻሕፈን እዩ ነቶም ቃል ኣምላኽ ዝመጸሎም ኣማለኽቲ ካብ ዝብሎም ጽሑፍ ክፈርስ ኣይከኣልን እዩ ኢሎ ጽሑፍ ክፈርስ ኣይከኣልን ይስከበሉ ጽሑፍ ታክገብር ኣይከኣልን ክፈርስ ኣይከኣልን ነቶም ቃል ኣምላኽ ዝመጸሎም ኣብ ሕግኹም ኣብዚ ምዕራፍ 10 ወንጌል ዮሐንስ ተንቢብና ምስ ጎይታ እንታይ ዝገብሩልና እምኒ ኣልዒሎም ክጭፍጭፍዎ ዝደልዩ ዘለው ግዜ እዩ ማለት እዩ ስለዚ ልዎም ጎይታ ነቶም ቃል ኣምላኽ ዝመጸሎም ኣማለኽቲ ኢኹም በልኩም ኣብ ሕግኹም ኣሎ ቃል ኣምላኽ ዝመጸሉ ሰብታይ እዩ ኣማለኽቲ እዩ ቃል ኣምላኽ ዝመጸሉ ሰብታይ ይገብር ይገዝእ ስለምንታይ ኣማለኽቲ ማለት ካብ መዝሙር 82 ፍቅዲ 6 ይወሲድዎ ዳዊት ክዝምር ከሎ ዘሚርሎም ማለት እዩ ኩላትኩም ቃል እግዚአብሔር መጽልኩም ይለዎም ግን ከብሰብ ክትሞትይኹም ዋይ ማለት እዩ ኣማለኽቲ ማለት እቲ ዝተቀበልኩም ሕጊ ኣብ ምድሪ ዕድሜኹም ከንውሕን ክትገዝኡን ይተዋሂብኩም ናይ ሕጊ ዕላማ ደቂ እስራኤል ኣብ ሲና ነቲ ሕጊ ክቕበልዎ ከለዉ እግዚአብሔር ናባይ ኣምጽአኩም በኽናፍ ንስሪ ጸረ ናባይ ኣቕሪበኩም ክብሎም ከሎ ክተንተን ዕላማ ክገዝኡ ዕድሜዮም ከዓ ክነውሕ ذات واي موسى انتايلوم ماتي بزعبات قال كزارون كله اتن قالاتين طببكمن مستوعالكمن بانيهم عدميهم تنوحوا يلون انسنت زي حلهم ان كتا غبرهم عدميهم كحصراهم زغرمكم ነገር امين دحواتي نعين نعخاتكم قال እግዚአብሔር መጽልናይ قال እግዚአብሔር ተቀበልና ሰባቲና በተቃሊና ነበር አሜን በተቃሊና ንገዝ በተቃሊና ንጥዒ በተቃሊና ንወጽ ሕዋተይ እግዚአብሔር ተመስገነ ይሁን ኢየሱስ ሕያው ሕዋተይ ማእኸልና ጎይታ ኡሙኒ لومون قويتا أموني سلازي قال عملاق زمصول السب ها صحف فرس هيكلني برأي دي متي تقال بتنبيت دي متي تقال بحلم دي متي تقال تزمصلك قال انتاي كفرس هيكلني مننت ناي تقال لو معلت بدنب انت خنغبرينا كنردعينا እግዚአብሔር ተመስገነ ይሁን አብ ዮሐንስ ሓደ እንታይ ይብል ቃል በመጀመርታ ነበረ እቲ ቃል ድማ አብ አምላክ ነበረ እቲ ቃል ውን አምላክ ነበረ اتقال ابز كزارب كله اتقال اب املاك نبره اتقالون املاك نبره اتقال ون بمجمرتا نبره يلو كزارب كله بز قال از معناتيو اتقال زلعالماويو هاليلويا እግዚአብሔር ቃሉ خلقا كله زلعالماو ቃል ይዝል خلقا ዘሎ እግዚአብሔር ቃሉ خلقا كله ዘይልወጥ ዘይለዋወጥ ይዝል خلقا ዘሎ ምናልባት ግዜ ክልወጥ ይኽእል ምናልባት ሓድሽ ፋሽን ካብ ወለዶና ወለዶ ክመጽእ ይኽእል ናይ እግዚአብሔር ቃል ግን ሃሌሉያ አይልወጥኒ አሜን
ናይ እግዚአብሔር ቃል ግን እንታይ ይገብርኒ ኣይልወጥን እዩ እግዚአብሔር ይባረኽ ሃሌሉያ አምላኽ ዘለዓለማዊ ከም ዝኾነ ምሕሳብ አገዳሲ እዩ አምላኽ ዘለዓለማዊ ስለ ዝኾነ ዘለዓለማዊ ቃል ይዝልእኸልካ አምላኽ ሐሳቡ ዘለዓለማዊ ስለ ዝኾነ ዘለዓለማዊ ሐሳብ ይዝልእኸልካ አምላኽ ሃሌሉያ ቃሉ ድማ ኩሉ ግዜ እንታይ እዩ ዘለዓለማዊ ስለዚህ መጀመሪያ ከም ቃል አምላኽ ዝመጸልካ ሰብ ክትሓስቦ ዝግባእካ እቲ ዝተዋሃበካ ቃል እንታይ እዩ ዘለዓለማዊ ተቀበልኮ ቃል ዘለዓለማዊ ተቀበልኮ ራእይ ዘለዓለማዊ ደረጃ በደረጃ እንዳኸድናያ ክንሪና መጀመሪያ ግን ክንፈልጦ ዝግባእና እቲ ቃል እንታይ ዘለዓለማዊ እግዚአብሔር ይባረኽ መዝሙር 119 እንታይ ኢሉ ቃልካ ንዘለዓለም ኣብ ሰማይ እንታይ ገይርሎ ቃልካ ንዘለዓለም ኣብ ሰማይ ቃል እግዚአብሔር አይልወጥኒ ቃል እግዚአብሔር ዘለዓለማዊ ቃል እግዚአብሔር ኣብ ሰማይ ጸኒዑ ኣሎ እንታይ ማለት እዩ ማንም ሰብ ከይዱ እዚ ኢሉ ክልውጥ አይክእልኒ ንቃል እግዚአብሔር ክልውጡ ካብ ዘመናት ማለት እዩ ካብ ዘመናት ካብ ዘለዓለም ክንደይ ግዜ ዘይፈተኑ ግን ዓለም አርኪባቶም ትብል መዝሙር ምሻላትና ዓለም አርኪባቶም ከይለወጡኻ ማለት እዩ ቃል እግዚአብሔር አይልወጥኒ ይባቴ ሃሌሉያ ስለዚህ እዚ ቃል እዚ ኣብ ህይወትና ሁሉ ግዜ ክመጽእ ከሎ ማለት ናይ ሰብ ቃል አይኮነን ሐሳብ ሰብ አይኮነን ምኽሪ ሰብ አይኮነን ምስተቀበልካዮ እንታይ ይገብር ያይ ቃል እግዚአብሔር ኣብ ህይወተይ ዘለዓለማዊ ኢልካ ምስተቀበልካዮ ያይ እቲ ተቀበልኩሞ ቃል ከም ቃል ሰብ ዘይኮነስ ከም ቃል አምላኽ ስለተቀበልኩሞ አባኻትኩም እንታይ ይገብር ኣሎ ኢሉዎም ሰብ ተሰሎንቄ ያይ ኣሎ ቃል እግዚአብሔር አባኻ ያይ ግን መዓሲ ምስተቀበልካዮ መዓሲ ዘዓይ ዘለዓለማዊ ምዃኑ ምስ ፈለጥካ መዓሲ ዘዓይ ኣብ ሰማይ ጽኑዕ ከም ዝኾነ ኣብቲ ዝለዓለ ስፍራ ገዛኢ ከም ዝኾነ እቲ ቃል ምስ ተረዳእካዮ ሽዑ ኣብ ህይወትካ እንታይ ይገብር ይጅምር ከዓይ ይጅምር ማለት እግዚአብሔር ይመስገን ስለዚህ ቃል አምላኽና ንዘለዓለም ይነብር ኢሉ ኢሳይያስ 40 ቀዳማይ ጴጥሮስ እንኮም ቃል እግዚአብሔር አምላኽና ንዘለዓለም ይነብር ሳዕሪ ይቅምስል ሳዕሪ ይነቅጽ ትዕምባባኻ ይቅምስል እንታይ ማለት በቃ ነገራት ኩሉ ክጋላባበጥ ከሎ እቲ ቃል አምላኽ ግን ኩሉ ግዜ ለምሊሙ ይዝነብር ለምሊሙ ጥራሕ ዘይኮነ ንዓኻውን የለምልመካ مسترداخا كل جزء انت يقبرك يلم لمكة أتقال እግዚአብሔር سخمزدي أتقال كأبي وتيزر عالماوي قال كتردي إنه لهم معتي بس قال زخم مال على سئل كأبي وتك كل جزء أبلاي كتقبره خلها بك كتقبله خلها كردعك خلو هيوتك يلملم نابرها يلملم سلمتاي تقال لملم سلسخونه اتقال ينقصني هيدرقني حواتي هاليلويا اتقال اي نطب مالتي ازي بمجمرتا اب املاح نبره قال እግዚአብሔር ከመጸልካ خلو ስቂሉ ከባዶ ቦታ ቡቅ ይሉ ዘመጸ ይኮነ ምንጭ ማኒ እግዚአብሔር ፐርሰናል ወርድ ዩ አካል አለው አይዴንቲቲ አለው መንነት አለው ናባኻ ከመጽእ ከሎ አብዝኾነ ዓዲ ክትኣቱ ከለኻ ታይም ዘረጋግጹ መንነት ካይም ዘረጋግጹ ካበይ መጽኻን ተዋይኻ እንዳበሉ ናትካ ዲቴይል ጅናምለ ኣብ ዛዓድ ስለ ዘለና ዲቴይል ዝኾነ ናትና እንታይ ኣሎ ኩሉ ሓበሬታ ኣሎ እዚ ቃል ክመጽእ ከሎ እንታይ ፐርሰናል ወርድ አይዲ ኣለዎ መንነት ኣለዎ ጉልበት ኣለዎ ኃይል ኣለዎ ምንጭ ኣለዎ that's why ዮሐንስ ክዛረብ ከሎ ታይሉ እዚ በመጀመርታ ኣብ አምላኽ ነበረ ስለዚህ ቃል አምላኽ ዝመጸሉ ሰብ እቲ ዝመጸሉ ቃል መንነት ኣለዎ ጉልበት ኣለዎ ኃይሊ ኣለዎ ሃሌሉያ ኣብ ኢዮብ 22 ስንታይሉ እምባርሲሉ ሙስኡ ተፈቃር በሰላም ወንበር በዚ ጽቡቅ ትረክብ ኢኻ ካብ አፉ ዳ ሕግ ተቀበል ንቃሉ ኣብ ልብኻ ዕቆሮ ካብ አፉ እንታይ ይግበር ሕጊ ተቀበል ሙስኡ ድማ እንታይ ይግበር እዚ ኣብ ልብኻ ዕቆሮ ሙስኡ ተፈቃር ምንጭና ይተቃል መን እግዚአብሔር ቃሉ ክልኸልካ ከሎ ምክንያቱ ዮሐንስ 10 እንታይ ንግበራ አይንረሳያ ጽሑፍ ክበርሳ ይከድኒ ነቶም ቃል አምላኽ ዝመጸሎምሲ አማልክቲ ይኹም በልኩም ተጻሒፍ የለን ቃል አምላኽ መጸልካ ከሎ ምንጭ እግዚአብሔር ጉልበቱ እግዚአብሔር ኃይል ኣለዎ ኃይሊ ኣለዎ መንነት ኣለዎ ንሓወይ ክብለና ጸኒሑ አመንነት አምላኽ ክጽዋዕ ንኸለኻሲ ኣብናትካ መንነትን ጉልበትን ተጸውዕ ተአማሚንካ ኢኻ ጸዊዕካኒ ኢሉ ክዝምረልና ጸኒሑ እቲ ቃል መንነት ኣለዎ አይደንቲቲ ኣለዎ ቃል እግዚአብሔር ዝመጸሉ ሰብ ቁጥር 3 ብኡ ኩሉ ኮነ ካብቲ ዝኾነ ዘበለ ድማ በዘይብኡ ዝኾነ የልቦ እቲ ቃል ፈጣሪ ክሪኤቲቭ ወርድ ዝፈጥር
قال نزيله كمهلو غيرو تاي زغبر زصوع نزغوبته زقنع نزحممه زطعي نزموته زتنس كرييتيف وورد يو ግን بحركن مصاينا تازمصتك قال انتيا تا اب هيوتك استزربت قال انتيا تانا عخاز مصتلك قال انتيا صحف كفرس سلا زيكل تقال املاح يلكم برايخ مصكا خلي بحلمه مصكا خلي بتنبيتك مصكا خلي معقنيو خنتاي قال እግዚአብሔር ይልና ለና ስለዚህ ታት መጽካ ዘላ ናይ መጀመሪያ ቃል ኣብ ህይወትካ እሳ ሒዛትካ ትጓዓዝ እሳ ሒዛትካ ክትጓዓዝ ከላ ድማ ዘለ ናብ ህሉ ተምጽእ ንዝሓመመ ተጥዒ ንዝጎበጠ ተቕንዕ ስንጭሮ ዘበለ ልዕል ተብል ኣኽራንን ኮረቤትን እንታይ ትገብሮም ከም ዘይነበሩ እንዳገበረት እተጓዓዘካ ክሪኤቲቭ ወርድ ኣንሳ ስለዚህ ሕጅውን እትቃል እንታይ ዝፈጥር ቃል ዓለም በቃል አምላክ ከም ተፈጥረት ኮሙን እትዝረአ ካብቲ ዘይረአ ከም ዝኾን በእምነት ነስተውዕሎ ኣለና ረይኹም አምላክ ሽዑ ክፈጥር ከሎ ናትካ አክሽን እንታይ ያደለ ማለት እዩ እምነት ዝበሃል ያደለ ስለምንታይ እምነት ነቲ ዘየለ ከም ህልው ጌራ እንታይ ትገብር ጽውዕ ኣብ ዕብራውያን 11 ነቲ ተስፋ ዝግበሮ ኢልዎ እምነት ምስትውዓል ምርዳእ كم زفتر اتقال كم زفتر اتقال كم زقعزك اتقال حيزك تنبلل عبيلك خمس غيت حواتي بعدنو حنت قالهم تقبلهم مركب سرح بقى مركب سرح قال ولا حنتي تقبلوا مركب زن سرح كيدو عنجي تقورت جميره ما هي نبره ما هي نبره قالي نبره قالي اي فلتني يولعوا سبات بقى يولعوا يساتي كلنا تنابرا يقودلن تنابرا كو يقودلني زغرمكم ነገር እትፍልልይ ግን አበይ ደሎ ምርዳና ይተቃል በእምነት ተደሪኹ መርከብ ናይ ቤት እንታይ ይገብር ነበረ ሰረየ ነበረ እትማይ ሃይኮ እግዚአብሔር ቀደም ይወድይዎ ግን ተቃል ፈጥር ይኽእል እግዚአብሔር ይመስገን ሃሌሉያ ቁጥር 4 ህይወት አው ነበረት ታይወት ቃ ብርሃን ነበረት መንነት ናይ ተቃል ህይወት ዝህብ ቃል እስከበሎ ህይወት ዝህብ ቃል ታት ዝቀበልካ ያ ቃል እንታይ ትገብርያ ህይወት ትህብያ ህይወት ማለት ድማ ፍጹም ሞት አባኻ ስልጣን የብሉን ሞት አባኻንታ ይገብርኒ አይይኒ ማለት እዩ ዋይ እታ ቃል ተቀበልካያ ህይወት ስለዘለዋ ስለዚህ ዘለዓለማዊ ይለለኹ ፐርሰናል አይዲ ለዎ ይለለኹ ይፈጥር ይለለኹ ራብዓይ ድማ ህይወት ይህብ ላይፍ ጊቪንግ ወርድ ህይወት ዝህብ ቃል ሃሌሉያ ትንሳኤን ህይወትን አነ የተባይ ዘአመነ እንተሞተኳ በህይወት ነበር በህይወት ዘነበር ولا أنت موتكوا بعين سب الأزار أنت خويني معرف 11 بعين سب بعد تحسب سب أنت خويني ويتي تودي رابعتي جيري أني نا أنا هيوت ذهب قال خوينه ماذا يستزلقه أنت موتكوا أنت خبري سي بكالكوليشن نايسب سود أخوني خيري بكالكوليشن نعم لهجن جنا يقتصل نيري الأزار ስለዚህ ብናትካ ካልኩሌሽን ሚስ ካልኩሌሽን ምን እንታይ ትገብር ስቶፕ ናትካ ካልኩሌሽን ተጣዋብል አፍቲ ህይወት ዝህብ ቃል አወቶ አታስተቀበልካ ያ ቃል ሎም ማዓልቲ ሴፍካ ልዕል ሎም ማዓልቲ ሴፍካ አልዕል ዋልተኻ ልኸ አሜን ሕዋተይ አሜን ሃሌሉያ ኢየሱስ ሙታት ዓጻጽምቲ በቃል አምላክ የምታይ ኮይኖም ዓቢ ጭፍራ ኮይኖም ሕዝቅኤል أتحدث زم عصاصم تسي هي عند خونيم مستبهله بزن ترايه تشالنجز جبر حتى بزن ترايه موتات عصاصمتي سلازي حنتي اتواصاني له مملات راحي املاخن تعصاصمتن يرخبو اسخات فلط حلوف بعلخ اسك اسخات فلط بلوا اسخات فلط قويتا
حلف يلو شعو بقى እግዚአብሔር ምስ ሓለፈ እንታይ ኮይኑ ተስዩ ዓቢ ጭፍራ ኮይኑ ተስዩ ዓቢ ጭፍራ ስለምንታይ እትተቀበልካያ ቃል ህይወት ዝህብ ቃል እዩ ህይወት ዝሰኩዕ ቃል እዩ እግዚአብሔር ተመስገነ ይሁን ስለዚህ አምላክ አብናቱ መንነት አብናቱ ጉልበት ተአማሚኒ ጽዋዕካ ሓወይ ሓፍተይ ሎማዓልቲ ኣብ ጎይታን ተአመን ሃሌሉያ ኣብ ጎይታን ወከል ሎማዓልቲ ንዝሞተ ነገራትና እግዚአብሔር ህያው ክገብሮ ይኽእል እዩ ሃሌሉያ በእምነት ዘርን ምትካልስ እንታይ ገበረት ሳራ ኃይል ረኸበት ሙማት ማህፀን ሳራን ሙማት ስጎን እንዳራአየሲ እንታይ ንምእማን እንታይ ገበረ አይተኸመን በርታይ ዝብለና ወረ ነቲ እምነት ዝሃቦሲ እንታይ አይተጣራጠረን አይተዋላወለን አምላክ እሙን እዩ ንዝሞተ ነገር ከተንስእ ይኽእል እግዚአብሔር ህይወት ዝህብ ቃል ኣሎ ስለዚህ ቃል እግዚአብሔር ዝመጸልካ ሰብ ዲኻ ቃነቲ ዝመጸልካ ቃል ሓዞ ነቲ ዝመጸልካ ቃል እንታይ ግበራ አጽኒዕካ ሓዞ ቡይኻ ትጓዓዝ አምላክ ይዛረብ በዓሉ ገይሩ ይዛረብ ብራእይ ገይሩ ይዛረብ በሕልሚ ገይሩ ይዛረብ በቁብአቱ ገይሩ ይዛረብ በአድግ ደርሆ ገይሩ ተዛሪብሎ እግዚአብሔር እስታ ትጓዓዝ ታናይ መጀመሪያ ሰማዓኻ ቃል ሳይዛትካ ትኸይድ ሃሌሉያ ዘካርያስ ጸሎትካ ኣብ ቅድሚ እግዚአብሔር እንታይ ኮይኒ ተሰሚዕልካ እዩ አይትፍራ ምስ በሎ ወድኽ ትወልድ ያ ምስ በሎ ዘካርያስ ናቱ ካልኩሌሽን ጀሚሩ አነ አሪጌ ሰበይ አሪጌ ዕለቶም ሓሊፊ ወረቲ ቃል ክጅምር ከሎ ስንታይ ዕለቶም ዝሓለፈ ዕድሚኦም ዝሓለፈ ወላ ልቋስ ክጽሕፍ ከሎ ነቲ መልአክ ካሱ በቃ ትናይ ሰባብ ትደገት ሰምዖ ዘሎ ደጊሙሉ ዕለትና ዝሓለፈ ዘአረግና ምሳኻ ግዜ ምሕላፍ ታይ ይገብርኒ አይዋጽኒ ሓንሳብ ዓባስኩን ተአምላኽ ዝበሎ እንታይ ገብሪ ሓደ ዋን እግዚአብሔር ይዓብሰካ ይዝገርመካ ነገር ኩሉ ዕድላት ዕጹ ኣብለልካ ለምንታይ ስኻ ካብ ካልእ ነገራት ከይተኣቱ ሓሊፉ ግን ሽዑ ምስ ሓለፈ ናብ ሓንቲ ድንግል ማርያም ትበሃል ሰበይቲ እንታይ ገይሩ ከይዱ ማርያም ትበሃል ሰበይቲ ረኺቡ ኣትምነ ተጸጋ እግዚአብሔር ምሳኺዩ ክጠን ሰወድኻ ክትወልዲኺ ምስ በላ ኣሜን ይኹነላ ይበለታ ከም ቃልካ ይኹነለይ ትብል ሰብ ምስ ረኸበት ትመልኣኻ ወላ ሓንቲ ዲስካስ ኣይገበረ ከመይ ክኸውን እንታይ ክኸውን ገለ ኣነስ እኮ ሰብኣይ ኣይፈለጥኩን ምክንያቱ ብናይ ሰብ ኣተሓሳስባ ብናይ ሰብ ኣእምሮ ሰበይትም ሰብኣይ ተራኺባ ትወልድ ሓቂ እዩ ያ ብናይ ሳይንሳዊ መንገዲ ዋላ ብንሪዮውን ማለት እዩ ማርያም ግን እንታይ ኢላ ካብቲ ናይ ሰብ ካልኩሌሽን ወፅያ ከም ቃልካ ይኹነለይ ሃሌሉያ ከም ቃልካ ይኹነለይ ምስ በለት ነቲ ቃልታ ገይረቶ በቃ ወሲዳቶ ሎም መዓልቲ ምውሳድ ይኹነልና مقبال يخونلنا እዚ ቃል እዚ ዝገርመኩም ነገር ካብ ኢሳያሳት ሒዙ ኢሳያስ ግን በኸሎ እንታይ ኢሉ እግዚአብሔር ኢሉ ናብ ያዕቆብ ቃል ስለዝውን ኣብ እስራኤል ወደቀ እቲ ቃል እንታይ ገብር ነይሩ ይንከራሮ ነይሩ ሰብ ተረኸበ ኣታሎም መዓልቲ መን እዩ ሎም መዓልቲ መን እዩ ነቲ ቃል ዝቕበሎ መን እዩ እቲ ቃል ሰብ ይደሊ ነይሩ ዝቕበል ሰብ ይደሊ ነይሩ ይንከራሮ ነይሩ ተደርቢ እኮ ከምዚ ጌርካ ሕጂ እንድሕር ደርቢ ኸያሲ راكوبادي عشيري بابا نامن كم زودق بقى مريم قنطا امين يخون اللي امين هاليلويا امين يخون اللي كانت قال تشبطه بدت قلت لك እግዚአብሔር ተዛረበك امين يخون اللي ምክንያቱ እግዚአብሔር ስለተዛረበ ተቃል ከራሮ ሁሉ ተቃል ናባኻ ገጹ ሮል ከገብር ከሎ ኢሳያስ ተዛሪቦ ወጥራ እግዚአብሔር ናብ ያዕቆብ ቃል ሰደረ እዝኻ ኣብ እስራኤል ወደቀ ኣብ እስራኤል ወደቀ ማለት ኣብ ማእከል እስራኤል ወዲኡ ማለት ምክንያቱ ኩሎም እስራኤል ነቲ ቃል እንታይ ገበሮን ኣይተቀበልዎን ኣብ ማእከል እስራኤል ወዲቁ ግን ሓንቲ ሰብ ረኺባቶ ሳኻ መን እያ እስከ ከም ማርያም ኮይናሎም መዓልቲ ጠጠው ንበል ብእምነት ጠጠው ንበል እቲ ቃል ከጓዓዘና ዝሞተ ነገራትና ፍኒሕኒ ይቀብሎ ዝሞተ ነገራትና ከተንስኦ ምክንያቱ እቲ ቃል እንታይ ስለዝኾነ እሙን ስለዝኾነ ኣነ ይኣምነ ኣነስ ንኣምላኸ ይኣምነ ኣነስ ነቲ ዝበለኒ እንታይ ገብረ ይኣምነ መርከብ እንዳተሰባበረት ሰባት ከህምልጡ እንዳሓሰቡ ሰባት ካድሙ እንዳሓሰቡ ኣነስ ነቲ ኣምላኸ እንታይ ገብረ ይኣምነ
نسخاتكم من البات كله تري تلو تقوليهم أنا قلنا أملاك أنت يقبره يا أمني نتقال تبيت كانت أيو إلكا يس كم تزبلني خاي دقيملو كم تزبلني أملاك كم تزبلك خمس قبره إيمان كم تزبلك خمس قبره إيمان هاليلويا إزيابير حدا سب أنت رخب كيزبل حدا أمدري حدا بزحات هيولن إزيابير بزحات أنت زبلمو نعلم أكايداون كومي حكي يا نعلم كالكوليشن كومي نهي إزيابير كالكوليشن من حدا هذي أب إسرائيل وده قبلنا أما أكل إسرائيل وده أب حنت سبيتي وديو أفتا يخون اللي كم قال كا يخون اللي زبلت that's why إلسابيت كان هذا أمانة نفسي برخت بتصديع هذا أمانة نفسي استحق قبله برخت يا أتبعي لله هاليلويا سلزة أمانة يكون أبتخرن ديوا سلزة أمانة يكون أب إلسابيت كيلا سنجر حكا مريم كأخم تناي قال سب كالكوليشن الله أكو إلسابيت زمدا هلا تان 5 حلفات فلتها جن قال حذاء خيدا قال تسكيمة خيدا نايسب كالكوليشن سي سكان زمل أخذ ولا قال كومودي لا أخذ قعز جميرة مسبلة دم بق منفس قدس ملي واني إلسابيت كتنبأ جميرة آمين يخون الله يبلت بق مانياتو اتقال هيوت زب قال سلزي قال እግዚአብሔር ዝመጸሉ ሰብ ኩሉ ጊዜ ክርዳኦ ዝግባኦ ኣብ ህይወቱ እትዝ ተቀበል ካያ ቃል ህይወት ዝህብ ቃል ህይወት ዝህብ ቃል ተቀበል ካያ ቃል ንሱ ይዘጓዓዘካ ንሱ ይዝስከመካ ንሱ ይዘሰጉመካ ንሱ ይዘውጻካ ሃሌሉያ ዛት ዋዩ ንኢያሱ ንየማን ወይ ንጸጋም አይተቅስ መገድኻ ቅንዕ በን በትቃል استقبل كيا قال إياسو حنتي تقبله كم تمس مسيباري عايزين أوركم ساخا خوني تودع حنتي تقبله قال أي تقبله مسيباري عاي موتا حد يسخان الزهزو خد الساقور يا حنت نزيع حيزي دخيت نيرو بزح يكونن أب منفس أو علم دمه حنت قالها تأخلك حنتي الساخا تقع عزك روحاتي حواتي إمنتنا هينك أساق أصلهم معلتي زي ما أسألكم قال ذكروا والتهم على العلو والتهم سيفكم ولولو እግዚአብሔር ይመስገን صح حموشه ብርሃኑን ኣብ ጸልማት የብርህ ጸልማት ግና አይሓዞ ብርሃን ዝህብ ቃል ሃሌሉያ መዝሙር 119 ፍቅድ 105 ካ ቃል ካን እግረይ መብራህቲ ንመንገደይ ድማ ብርሃን እዩ ተባሂሉላ እግዚአብሔር ይመስገን ንመንገደይ ብርሃን ክብል ከሎ ናብቲ ክትበጽሖ ዝግባእካ ደሲን እንታይ ገብረካ የብጽሐካ ቃል ካን እግረይ መብራህቲ ንእግረይ መብራህቲ ንመንገደይ ብርሃን ዘለኻዮ መብራህቲ ይኾነካ ኣብ ዓድና ብፍላይ ማቲዩ ኣብ ዓድና ኣብቲ ገጠራት ኣብ ሓንቲ ገዛ ሰባት ከም ዝነብሩ ብግዜ ምሸት ትጓዓዝ ኮንካ መብራህቲ ያትውላዕ ቀደም ተዳሪኹም ኩሉ ግዜ መብራህቲ ኣበይ ዝውላዕ ኣብ በረኽቲ ይዝውላዕ ኣብ በሪኽ ናይታ ገዛ ታ መብራህቲ ድማ ዝገርመኩም ነገር ብዕላማ ኣፍታ ማእኸል ገዛ ምስ ኮነት በታ ማዕጾ ሓሊፋ እንደገ ከም ትረአ ትኾን ስለዚ ክትጓዓዝ ከለኻ ኣሃ ብዚኣ ቅድመይ ዘላ እንታይ ኣላ ዓዲ ኣላ ነዚኣ ብርሃን ሒዝካ ትኸይድ ኣብዚ እንታይ ዓይነት ጸልማት ኣለዎ ብዘየገድስ የርኤካ ማለት እዩ ታዝ መጸትልካ ቃል ንሳያ ተርኤካ ቃል እግዚአብሔር ዝመጸሎም ጽሑፍ ክፈርስ አይክእኒ እሳ ሒዝካ ተጓዓዝ አሜን እሳ ናትካ ናይካ ናታ ያላት እንዴ ንየኒ ኮሙናቱላቶ ንፓስተር ናቱላቶ ንናትካ ለካ ንናትካ ጎደና አለካ እሳ ግን ታስቀበልካ ያ ቃል ታሰማዕካ ያ ቃል እሳ ሒዛትካ ተጓዓዝ ብዙሕ እዋን ሰባት ኣብ ደሲኖም ዘይበጽሑ እንታይ ኮይኖም እዮም ድሕር ዳልካ ታቃል ታስቀበልዋ እንታይ ይገብሩዋን እዮም ኣይርእዋን እዮም ወይ እውን ካብ መጀመርያ እንታይ ይገብሩን ኣይሰምዑን ኣይተቀበሉን ስለዚ ጉዕዞኦም ኣብዚ እንታይ ይኸውን ኩሉ ግዜ ሕልኽ ይኸውን ንቅድሚት ትጓዓዙ ዘለዉ መስሎም ድሕሪት ይምለሱ
تخيلهم زخزلوا مسلوهم يلا قسو جن قالكا نقرأ مبراتي نمن قديك برهاني هزيم برهان بتصلمات يبر تصلمات جنا حاجة تصلمات كحزة يكلني استقبل كه دمتي تصلمات كل يكلني تصلمات كحزة أي كلني حواتي مثال 4 انتايلو 17 ما قدس أتكان جنا كم برهان وقتها فتسم مع التخصاص خون كا ناوسخت خبره ما قدرسي عن جنا كم تصلمات يعني تاي كم زعنقفهم حجت في اللي أتبقنا نستوعب له ما قدس أتكان ما قدرسي عن ما قدس أتكان انتايلوا كم برهان يلوا ما قدرسي عنك كم تصلمات يعني هاي كرمكم ناي تصلماتن ناي برهانن في اللي سي بعلنا الفلتينا نابنت هاب غزي سامرن هاب غزي وينتر نزلو ساعات بعلنا انتاي تفللي هاب غزي وينتر قلتي في انتاي زغبر مدري زصم سلاز ناي برهان ناي صلماتني زغرم ነገር اتا ناي صادقان مگدي ፍጹም እንዳ ወሰኸት ያትበረ ናፍታ ብርሃን እንዳ ቀረብካ ክትከይት ከለኻሲ እታ ብርሃን ካ ናባኻ እንታይ እንዳኾነ እንዳ ቀረበት ያትቀይ ናይቲዮም መገድ ረሲያን ግን እንታይ ከም ዝዕንቅፎም ወን አይፈልጡን እዮም እግሮም ክስበሩ ይኽእሉ ክወድቁ ይኽእሉ መገዱ ክስሕቱ ይኽእሉ ሓወይ ሓፍተይ ዝመፀልኩም ቃል ከም ብርሃን ወገግታ እንዳወሰኸ ክበርህ ምእንቲ ነታ ዝመፀልኩም ብርሃን ሒዝኩም ተጓዓዙ ኒማን ንፀጋም ኣይተግልስ ታድ ሰማዓኻያ ድምፂ እዚኣ ሓንቲ ልግፀኛታት ክንከውን ዝግባአና እዛ ቃል እዚኣ ካባኻ ድያ ኮይታ ንስኻ ዲኻ ሊኢካ እግዚአብሔር ክዛረበካ ከሎ እንታይ ትገብር ኢኻ ትፈልጥ ኢኻ ናይ ሰብቲ ናይ ኣምላኽ ዲ ናይ ሰይጣን ጽቡቅ ጌርና እንታይ ንገብሮ ኢና ፈልጦና ስለምንታይ ኣብ ውሽጥና መንፈስ ቅዱስ ስለ ዘሎ ይምስክረልና እዩ ኣሜን ኣብ ውሽጥና ሆነ እንታይ ይገብር እዩ ይምስክረልና እዩ ይዛረበና እዩ የስ ናተይ እዩ ብለካ ብድት ትብል እሞ እዚኣ ምስ ቃል ኣምላኽ ምርምር ምሰበልካ ግጥም በዚኣ ትጓዓዝ ስለዚ መንገድና ከም ብርሃን ወገግታ እንዳወሰኸ ክኸይድ እቲ ብርሃን ዘለዎ ቃል ጸልማት ዘይሕዞ ጸልማት ዘይክልክሎ ፍጹም ከዓክቶ ዘይክእል ንዓ ሒዝና ንጓዓዝ እግዚአብሔር ይመስገን ስለዚ ቃል እግዚአብሔር ዝመፀሉ ሰብ መንነት ናይቲ ቃል ብርሃን ከም ዘለዎ እንታይ ይገብር ይግብኦ ክርዳ ይግብኦ ማለት እዩ እግዚአብሔር ተመስገነ ይሁን እቲ ንነብስ ወከፍ ሰብ ዘብርህ ብርሃን ሓቅና ብዓለም ይመጽእ ነበረ ቁጥር 6 ኢሉሚኔት is ብሎብትና እንግሊሽ ኢሉሚኔት እንታይ ማለት እዩ ነቶም ገለ ምንት ክገልጸልኩም ፀሓይን ወርሕን እንተዳሪኢና ማለት እዩ ፀሓይ ናይ ገዛእ ርእሳ ብርሃን ኣለዋ ናይ ገዛእ ርእሳ ብርሃን ኣለዋ ምንጭ ብርሃን እያ ማለት እዩ ነዚ ምድሪ ወርሒ ግን ናይ ገዛእ ርእሳ ብርሃን የብላን ዛት ሰዋያ ሓደ ወርሒ ንሪኣ ዝተወሰነ መዓልታት ንሪኣ ድሕሪኡ ከዓ ትጠፍእ ማለት እዩ ስለምንታይ እንተዳኢልና ኣብቲ ጂኦግራፊ ማለት እዩ እቲ ሶላር ኢክሊፕስ ሉናር ኢክሊፕስ ዝበሃል ኣሎ ማለት እዩ ናይ ፀሓይ ዝሮት ናይ ወርሒ ዝሮት ዝበሃል ነገር ኣሎ እታ ወርሒ ኣብ መንጎ ፀሓይን ኣብ መንጎ ምድርን ክትቀውም ከላ ካብ ፀሓይ ብርሃን ትእክብ እሞ ስለዚ ይፅልምተና ማለት እዩ ሓደ ብፍላይ ኣብ ዓድና ማለት እዩ ብዛዕዲ ኩሉ ብርሃን ስለ ዝኾነ ሽዑ ካብቲ ዝረት ናይ ፀሓይ ከምዚ ኢላ ክትወፅእ ከላ ማለት እዩ እታ ምድሪ ከምዚ ኢላ ክትዝውር ከላ ትዝኣከበቶ ብርሃን እንታይ ትገብሮ ንምድሪ ትህቦ ስለዚ ምስትውዓል ዝህብ ቃል ኢለ እዩ ዘለኹ ስለምንታይ ጎይታ ብርሃን እዩ ኣሜን ኣነ ብርሃን ዓለም እየ ኢሉ ኣሎ ንስኻትኩም ከዓ ብርሃን ዓለም ኢኹም ኢሉና ኣሎ ጀስት እቲ ናይ ጎይታ ብርሃን ዘይኮነ ካብ ጎይታ ዝተቐበልናያ ብርሃን ተቐቢልና ንጎይታ እንታይ ንገብረሉ ሪፍሌክት ንገብረሉ እዩ ስለዚ እቲ ንነብስ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ክብለና ከሎ ንነብስ ወከፍ ሰብ ኣብ ዓለም ዘሎ ንዝተቐበሎ ዘበለ ምስትውዓል ዝህብ ቃል እዩ ሃሌሉያ ቃል እግዚአብሔር ኣባኻ ክመጽእ ከሎ ቅድሚ ኩሉ ምስትውዓል ይዝለቀልካ ምስትውዓል ክለቀልካ ከሎ ድማ ኣብቲ መንፈሳዊ ዓለም ኢኻ ተኣቱ ዘለኻ ስለዚ ነብስ ወከፍ ሰብ ንጎይታ ምስ ተቐበለ ማለት እዩ ናይ ጎይታ ብርሃን ተቐቢሉ ኣሎ እቲ ብርሃን ምስ ተቐበልካ ንኣብነት ንስእልን ምስልናይ ትስገድ ዝብል ኣለና
من نجيرنا منم نتقال كنا بوم سمرة أبيد عني نيره أبيد عني نيره بين داني زقوعز نيره إلكا هيوت كان تاخد قبر تجمر مال شو كتصاربا تجمر مستوعال كبكا يجمر قال እግዚአብሔር ዝመጸሉ ሰብ ድማማት ፍልይ ብዝበለ መንገዲ مستوعال تخويدو أبت منفسه عالم كأت جميل الله أما نقول برهان علماتن زلوا في اللي نتعقبر جميل الله كفله إلى الله هاليلويا باستر ناتونا عبز غيرنا نخيد نداول قولو نزانات كمان قدي أيتقوا عزنني أنا زرعه خالي إلو بتقوا عزي واي أبت منفسه عالم سلزاتوه بمنفس تمالال سمو تمني سجان تاعت قبرونيهم هاي كتفوت سمونيهم زبل نهيك زي عبير قال لنا بمنفس تمالال مش جمركا أم منفس هو عالم آتي خالها نبتوقف أمان دما عبد منفس هو عالم كأتو زي عبير يدل في هذا أملاك حواتي منفس هو عالم كنستوعله عالم سبق على أملاك كم تفترة انتين قبرون لنا نستوعله لنا يبلنا زي عبير نستوعله لنا منيادو عالم وإذا ما توم ساينس هاين زبلو من قد انتهي عالم بقى خمزيلو زن تقاشي خمزيلو آتوم دو قلمله إلهم يمزمتوا نو عالم بقى الأملاك كم تفترة بإمنة انتهي نقبروا لنا نستوعلوا لنا واي مستوعال ناس لاستخفته عبد منفسها وعالم دمس أملاك مسمتسألك قال زيابير مسمتسألك دما مستوعالك تخفيتو عبد منفسها وعالم تاخد قبر جميل كالها كتعتو جميل كالها هاليلويا سلازيو انتايلو نا እግዚአብሔር ቃል ንምብራህ አህዛብ ኢሉ አብላ ዓሊ ሉቃስ ተዛሪብሎ ንምብራህ አህዛብ ብርሃን አህዛብ አነ ንስኻትኩም አህዛቢና ስለዚ አብ ኤፌሶን ድማ خزارብ ኮለ ታይብል አህዛብ አእምሮምን አህዛቦምን በድንቁርና እንታይ ኮይኑ ደንዚዙ ፍጹም መንፈሳዊ ዓለም ታገብሮ ይኩሉን እዮም ነይሮም ከስተውዕልዎ አይኩሉን እዮም ነይሮም ስለዚ ልክዕ نقولتا أبي هوت كام سنجس كايا أبي هوت كام استقبل كايا جن أبت منفسه وعالم كتأتو جمير كله بمنفس من مللا سل جمر كا أتقال إليمينيت كجبري جمر أبي هوت كا تازم أتقال إليمينيت كتجبر سألماتن برهان كتفل الكات جمر مالتي زيابير سمس كنا يقول هذيك زيابير تبى به مو مستفلت مستوى علن كاب أفي إنزوتا فلت مستوى علن كابي وات كاب أف زيابير كاب أف زيابير زوات فلت مستوى علن كتقبل تجمر حواتي بزلوا مزجبت بفلتاتن عب كرساس هيكون الله تصوير الله أنت عب كرساس تصوره مزجبت عب كرساس تصوره مزجب فلتات عب هي وات كان تعجبر جم إمباكت تجبر مسجمر إليمينيت تجبر جمر شعو بزح سبات نابز نداخدو سخاجم نابز تغي واي زرع خيانة نجر سلزلك زستوى على خيانة نجر سلزلك ذات واي قال زي أبي هرزم مسؤولهم سبات صحف كفر سايكني حوي بناتي حلم بناتي رأيك تقول عزايد خلنيها never ناتي نعيا ناتكها سلمتها أبت منفسها وعلم نناتنا مسمر علينا حنصوص علام علينا نناتنا حنصوص علام علينا أفتاناتي حنصوص علاماتي خان تدعى بأخذ قوي جميركا وي شتت كتب لك وي كتودقك وي كتوتسي خام مسمر عبد منفسها وعالم جن منفسها ومسمر زبها لا لسه منفسها ومسمر بقولوا لي منفسها ومسمر على سلزق بعفق زيابير زوجة مستو علن في التأتن أنت تلاقي غير كاجن عبد منفسها وعالم تأتمه شعور تقوى عاس جمر مغنياتك زيابير دما كاب دمتو مسمع إن العلى زحقو سو نجار سلزيله دمتو سمع خاطر ما لا رزق لها ممليسي في التأتن تاين دا قبر الكازغين دا بكازغين داستو عن دا لغو الكازغين that's why you مثالي مالتيو فلتأتن مستوعالن كاب عافين زوجة موسيقى أنت يلو زنك أزياتن طبابكمين زنك أزياتن مستوعالكمين أدميهم تنوحوا بعاتاتنيهم زياتن زمتهم عبز مدري تاخد قبريهم كتجزيهم عبز مدري أدميهم كنوحوا عفتها تعاطوا مدري تتنقوا بلا من يرو موسيقى تتنقوا فلاي زداق من تداريهم موسيقى كده أقول لهم كله تتنقوا سيد منفسها وعالم كل جزء انتهي دلي ماتي تنقع غير دلي ماتي شللتني نفسي كل جزء كتعوت هاي تغنى شللت النتي رح بيسوس إغنورانس بشم يسوس يسبر منفسها ودنقرنا لهم معتي قلبت بيسوس خصوصا
كم محبر أملاح كاب حزب أملاح بيسوع شم يقلبت هاليلويا منفساو برهان مقبال يكون لهم معتي إليمينيت مقبال يكون لهم معتي منفساو مسوعال كاب أفكار زوج طبب كاب أفكار زوج فلتات قويتها ننفس وكفنا ملكا يكون بشم يسوع هاليلويا هذه زيابير نسخاتكم برهان عالمي هون كلنا خلوا من برهان زخونه يسوع أبي واتنا أتيو اتكاون قبالجن إليمينيت مستوعال يبنا هاليلويا زيابير بارخ شابعيتي نتوم سقبلوا وزبلوا بسمون زعمنا جنا ولد أملاك خونو مثل هابهم يبلنا ما تيجي زيابير مسك زادحن قال حجي بزح أوان إذا قال زيان حدشت سبات يا برقص اتقال مستقبل كايو نايم لحنكم قال وانجيل مسمعكم بقول مسأمنكم بناي تسفى منفس قدس انتهى قبركم يبلنا تحاتنكم يبلنا ناي زيابير قال يس نتقال مجمّر يا سمعنا هنا أمنت كان مسمع قال كرسس لازم سمعنا يوم ومستقبلنا ولد أملاك غيرنا سلمتاي اتقال بقى الحقيهم تولدكم سلازم لنا بقى الحقينا تولدنا جناؤوت راح تطوز بلا يكون استيل حجية إحنا نالله آمين نزل العالم كأن ده حننا إزخي بتقالينا النبر أب حدا تطوز بلا يكون مغنياتو نعملت ولد كاسو ده حمش عامت كوينو تطوز بلدي هاي بالمي كل جزين تاجب لو ما عامت حمشته نعمتها شدشته ولدنا دم هومي حواتي ولدنا دم ها قومي قلعة خلقه خم قلعة أنت يجبر نبركو يحسب نبركو يبلنا ولد كله تقلعة ولد كخلقه خم ناي قلعة يحسب مش عبيجن ها ساوند مع الخات تثبيت تجبروا له نجارات كابت قلعة أنت يالله مالتي كحسب كاستوعل ماتي سازي قالك زيابير زمت الكاسب قال أملاك قالوا خلق خلون يدحنا كايزل آمين حجي ناي ولدنات قال يكون كنزار بزلهم قال اغزيابير زمصلو سب يزبل زلهم اغزيابير قالو خلق خلو اغزيابير كزاربك خلو يدحنا كايزل يدحنا ني يزلو اسكبلو اغزيابير يبارك سلامنتاي قالوا لي حويم كاب غوتا غدوم اناقفهم كاب غدغاد اغزيابير تايز غبركا زلو زناقفكا زلو كاب غدغاد يزوصاكا زلو استقال سيفي قبركاي استقال مسمص يزد حنكا هاليلويا نتوم قال املاخ زمصلهم نتوم قال املاخ انت يزغبرلهم زمصلهم مغنياتو مزمور 80 كلتن كيتكم انت دا انبيكمو اوريدي اسرائيل كو كاب غبص انت خوينا وصيا بلعلتي دوصيا ميم اب كرنسينا مسمص كن حق توهيبهم تحق انت قبرومي من تكدحنوم منقد اغزيابير انت من تقبرو من تقفلطو كاب رخصت زبله خفليو بقدسنا من تكنبرو كدحنو عقد مغزيابير كقومو سيز قال غزيابير كمصلكا خلو كل غزي يدحنكا الله مثالي 14 كاب 20 شوعته فقدر معرف 4 كاب 20 شوعته وديه ناب قالات هي اغلب حجي مقلاب حلف زبلاي اذنخا ناب زرباي ادنن مدنان مالت اب عدنا زغنا عبسب كزاربك خلو انت هيتقبري خمالتي in fact نعبسب قنيعها يتطمتونيغا رزقادنين كاي خاصما تاي مالتي زي كتدنن سلازالخا زي سمعك له ريسبكت قبرك له يخبرك اي قبلك اي خاتو له زلخا سوي مصحف قدس كوم زبنا بزرباي اذنها ناب زرباي انت يغبر ادن نزرخبن هيوتو نبزلو سغاو خافوسين مو كاب قد معينها اي ترحقن كاب قد معينها انت يتكبرن فوسهان تقال فوسيا تفوسيا تقال تادمص تفوسيا لو مليت زحلم كحلم لها እግዚአብሔር ክፉሰካ ስለዘለይ እግዚአብሔር ከጥዕካ ስለዘለይ አውሽ ልብኻ አይቆረን ህይወት ካውያ ትፍልፍልሞ ልዕሊ ኩሉ ልብኻ ሓልዎ ንልግመኛ አፍካ ባኻ ደርብዮ ንውስልትና ከናፍርካ አካባኻ አርሕቆ አዕንትኻ ቀኒዕን ይርአ ቆልዓታኻ ውን ንቅድሚት ይጠምታ ንመገድ እግርኻ አቅናዓያ ريهم إياسو تحازو مش عم قدخا تقنع الولو إذا خان بقالاتي أغلب زانكاون ناب زربايات ننزبلو كله جودنا خا مد بيخون نيمان ويس نتسقى ما يتقدس نقدر خا كيار حقه يدحنو إيزول مخرنا من أسعد مخرنا عبيدي اتقال مسمت أس كاب إقيو انتهيز قبرك كازولو
داسورة كازل سلزي أملاخ نقوباتو معرخ ندي كم زحلوهم حواتي أتم حواتي أملاخ محلاو يخلل لي كم يجرو خمس حلوكا أملاخ أنت يقبري يفلتوا لي كم يجرو حلوكا خمس قبو كم يجرو كم زتنقلكا بتعمي يزقرم እግዚአብሔር ይባረክ ከመይጌሪ በቅድስና ዝሕሉ ንአገልገልቱ ንቁባቱ ከመይጌሩ እግዚአብሔር ይሕሉ ብስተፈላለየ ድምፅታት ብምምፃእ ወደይ ስቶፕ ብጣዕሚ ዝገርም ሓደ ግዜ እዚኦም መኪና ንዝውር ንፈልጦ ኢና ኣብ ሓደ መስቀላዊ መንገዲ ኩሉ ግዜ ሴማፎር ኣሎ ሓቀይ ሴማፎሮ እንታይ ይገብረልካ መጀመርያ ቅድሚ ጠጠው ምባሉ ብጫ ይዝውልዓልካ ምሽ እንታይ ማለት እዩ ተጠንቀቕ ፍሬኖ ሓግ ማለት እዩ ሓቀይ ሽዑ ታ ብጫ ምስራኻ ፍሬኖ ትሕስ ሽዑ ቀይሕ ይውላዕ ሕጂ እቲ ሴማፎሮሲ ፓስተር ናታን ይመፃ ኣሎሞ በቃ ሕጂ ክሕልፎ ይብለይን ኢሉ ድዩ ኣይኮነን እንታይ ስለ ዘለየ ንምንታይ ቀይሕ ተወሊዑ ንምድሓንካ እዩ ንምድሓንካ እዩ اوه ازس تصليميو ازس تصليميو بقى نو قيح كل عليه قيح ولا عدي اوكي طبو قيح تولعي خلو ندحر حليفك تا يقاطمك هذا جاي زقاطمك هذا اوان እግዚአብሔር قيح كل علك خلو ططويلك مصباي لبوناي አምላኹን ቀይሕ ይወልዕ እግዚአብሔር ቀይሕ ይወልዕ ይበሉ ቀይሕ ሴማፎር ለው እግዚአብሔር ሰማያዊ ጥራሕ አይኮነን كم سبعات كل جزين تاين عندلي سماء أو سيمافورين عندلي هجين جزاهم كيت كلنا بزي سيمافور بزي زخونة شتاو بقى قطوين شافي قات دل حكي بقى ولا زني حمسة حجي ميتين عسران زوري لون كلنا تي قلمتها تعوزلو تزل علو دايم قبرنا نيرنا أنقولي بلنا قولي كندي حد قاتات كام خنا نيرو أملاك حد أوان أيحي ولا على كام استاب عرف يس يدحنا كايز الله كم يجيرو يحلوا كاك እግዚአብሔር ይፈልጥ ይትምብሩኻ كم يجيرو እግዚአብሔር እንታይ ይገብር ይሕሉ ይፈልጥዩ ነቶም ስሙ ዝኣምኑ ግና ውሉድ ኣምላክ ክኾኑ ሴቭ ይገብረካዩ ሃሌሉያ ኣትቃል ክመፀካ ከሎ ኢት ሴቭስ ዩ የድሕነካ እዩ ዘሎ ካብ ክፉእ ዘበለ ይሕልወካ እዩ ዘሎ እግርኻ ካብ እከይ ያርሕቆ ካብ እከይ ከርሕቀካ እንድሕር ደልዩ እግዚአብሔር ቀይሕ ይውልዓልካ ሞ ጠጠው ትብል ማለት እዩ ኢየሱስ ጎይታ እዩ ኣሜን أتم حواتي እግዚአብሔር ዘድሕንዩ ንቁባቱ ከመይ ገይሩ ይሕልዎም ይፈልጥ እዩ ሃሌሉያ ካብ መንግስቲ ናብ መንግስቲ ክሕልፎም ከሎ ካብ ህዝቢ ናብ ህዝቢ ክሕልፎም ከሎ ንቁባተይ ኣይተተንክዮም ኢሉሲ ንነገስታትን መሳፍንትን እንታይ ገበሮም ገሰጾም ዋይ ምእንቲ ህዝቡ ሒደት ከለው እዩ ዝብለና ናይ እግዚአብሔር ቃል ሒደት ከለው ካብ መንግስቲ ናብ መንግስቲ ክሕልፎም ከሎ ሪና ኢና ካን በዓል አብርሃም እንታይ ኢሉ ግደፍ ከይትንክፎ ነቢዩ ንኢሳ ከምኡ ንያቆብ ንላባን ክገንሓሉ ከሎ ንሪኦ ንያቆብ ከዓ በዓሉ እግዚአብሔር እውን ቀይሕ ኩልዓሉ ከሎ ንሪኦ ማቲ እግዚአብሔር ከመይ ገይሩ ከም ዘድሕን ይፈልጥ እዩ ሕዚ ቃል ኣምላኽ ዝመፀልካ ሰብ ዲኻ የስ እታ ዝመፀትካ ቃል ሓልዋ እታ ዝመፀትካ ቃል ራእያ ከተድሕነካ ክትሕልወካ እያ እግዚአብሔር ይመስገን ሻምናይ እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱን ከምቲ ከም ክብሪ ናይቲ ሓደ ወዲ ነቡር ኢና ስጋ ዘልብስ ወይ ድማ ስጋ ዝለብስ ቃል ሕጂ ስጋ ምልባስ ማለት ዝተወሰነ ብጣዕሚ ካብዚ ክሰምዑ ንደሊ ዝተወሰነ ፕሮሰስ ሓሊፉ ኣብ ፍጻሜ ዝበፅሕ ማለት እዩ ኢዮብ እንታይ ኢሉ ከም ጻባዶ ኣየፍሰስካንን ከም ርጎስ ኣየርጋእካንን ኢኻ ቆርበትን ስጋን አልበስካኒ ብዓጽምን ጅማትን ቀወትካኒ ህይወትን ጸጋን መጎስካኒ ምክንኻንካ ንመንፈሰይ ሓለዎ እግዚአብሔር ይመስገን ሕጂ ጸባ ናብ ርጎ ክሓልፍ ከሎ ጸባ ናብ ርጎ ክልወጥ ከሎ ዘሎ መስርሕ በዓልና እንታይ ንገብሮ ኢና ንፈልጦ ኢና ከምቲ ኩላትና ንፈልጦ እንዳ መግቢ ዳ ሓቀይ ሰሪሐ ነርኪ እንዳ ስጋ ዲኽ ሰሪሐ ናይ ጸባ ስታይ ውልክን ማለት ኢየሱስ ጎይታይ ጸባ እንተ ዳ ሓዲርኩማ ዝገርም ነገር መጀመርያ እንታይ ትገብር
ترجع أمه شعوب بالعالم انتهى تقبر لهمت جرا ماي تقبر حجي تاماي انت دا فليهم انت دا تعينكما تايا بتعمي متصات وين زنا يرجعوا خاب ميجرو جزء ناسي تنماي انتهى تقبر انزنا ديزان أفسس يخن تبلان برمستامي أخلا داوس كنت هو دي خنتسات أي تبوني خن تاماي بتعمي متصات حجي بزحت أمنتي وي قدسان متيت عين فتونينا يا حقهم يخون ولا أنا كمان متيت عين فتوني متيت زخون هي وتاي فتوني أملاخ جن بمتيت كعرفك خلو نصبوكاي تاروق أوسي أم ودعتا سعادة كل نجار سنداي نجار صبوك نجار كوين الله بقى تعال أنت أخذ ولا أخلها بين بروسس حالفة جنت عما بين بروسس حالفة بمتيت حالفة That's why you come زول الله خمس أواد يفسس كان كم رجوع سيرجع كان نديخا تو سنة process نايمتيس هو تعرف كايك تعبير جن علامو متيس كاخت نبر زي كونسي طعم من تخون الكا من تخت أبقى الكا إكز عبير بمتيس يحلفك مودعتها خاجن صبغي اسكم مودعتها يصبغي بالو مودعتها خا صبغي مودعتها صبغي مودعتها صبغي هاليلويا سلمتاي أملاخ بمكراخن حلف سلازفتو وي انجوي نحنا بمكرا بقى كنشجر كلنا حقس زبل أملاخ يكون سرحان الناس لازدلي بتن حلفو جودنا ها انتي كندي عند بتمسيس ناتنا كندي عند جرمتاتكم زقطلو فلات امين ده حواتي نحنا بمسيس كنحلف كلنا تمسيس كون تارغو اكو خبالا شواس لزدلي يكون لعلي نتا تامصاص زيتلو تا صابا نابرغو يمبصحت النيرا تارغوم تبالا شوتمو تقحفت ስለዚህ እግዚአብሔር ጥበበኛ እንጂ መቼም እግዚአብሔር ጥበበኛ ታሚ ጥበበኛ ስለዚህ نتوم فيروس مالتي بتا متصاص غيرو እግዚአብሔር ታይገብሮም ይቀጥላው ታር ጥም ትርጓት ነው ናትካ መንገዲ ናትካ ጎደና ናትካ ህይወት ሎሚ በመጽጽ ተሐልፍት ልትኸውን ጽባህ ግን ርጎይ ጽባህ ግን ጽቡቂ አምላክ ንሁሉ ኣብ ግዜ እንታይ ገበሮ ጽቡቅ ገበሮ ጽቡቅ ገበሮ ما حقهم حقنا مصيص عين فتونينا سبات ندينا مكراين فتونينا نفسنا بعلى انت هاي تقبرنا زغرمكم نجر نفسنا كمان بمكره تحلف كلا نتستقبر الله سنة انت هاي تقبره قلتي هاي ترسعه that's why دوي تايلو زمير الله كوني بقى بغنا العلو خمسنا يلو معلت بيانو العلو نفسنا عملا خمس جنيه نتستقبر لك سنة يترسع بقى اخترسع عندها جميره او كلا اتيا ها نابيت املاخي خيط كم زي نبركو يقوي كم زي نبركو يملك كم زي نبركو مرحم كم زي نبركو بقى نت نيجاتيف طع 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 بلا امصات له مالتي نو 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 نتستقبر لك سنة انت هاي تقبري هاي ترسع تابع خز جمره سنة يقبروا نسو هم ودعت انت قبري صحي حواتي لو ما بمصيص تحالفكم اب قدميكم سناي ነገር አለ بمصيص محلافكم صباحنغو نسنايكم نصبقكم كم بو انت زي حالفكم دا خمي غيركم ودا حرم بمصيص كنحلف كلنا ختصعنانعنا نو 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 عاد شوكولاته يفوسيل كا شوكولاته كتبني شوكولاته ما يفوسكاني اسنانكا ودي طعوا عبلك يا هيكون عندي حواتي اتي عابي مرت نسلام يلويتو اتزخب دن صور وسيدو كميلي يخون الله ناتي نجر قويتا ينبر كميلي يخون الله ناتي نجر قويتا ينبر كميلو خون الكا كميلو خون الكستاب هذا قويتا سلزل خون الكايو قويتا سلزل خون الكيو قويتا سلزل خون الناي حواتي هاليلويا أملاخ نخلو ببجزيو صبو كبرو معاسية صبق الكا معاسية تعاملكا يفعلتو يزابير حواتي هكا بعلو فلتيو ناي أملاخ قواص أصرا كم ناي سبا قواص أصرا يكون يا كم ناي سب أقواص أصرا يكون حواتي
ኢየሱስ ጎይታይ ተሳጀኹም አጆና ሕጊ بموسى توهيبي مو ጸጋን حقን ግና በኢየሱስ ክርስቶስ መጽ ባርከ ነህና ኩላትና ካብ መልአቱ ጸጋ ኣብ ልዕል ጸጋ ተቀበልና gracious word ጸጋ ዝህብ ቃል ቃል ክመጸካ ከሎ ጸጋ ጥራሕ ዘይኮነ ሒዝልካ ዝመጽ ጸጋዊ ይዝገብረካ አሜን አሕዋተይ ቃል እግዚአብሔር አባኻ ክመጽእ ከሎ ቃል እግዚአብሔር ናባኻ ክላእ ከሎ ናቱ ፓኬጅ ናቱ ጊፍት ሒዚ ዝመጽእ gracious ይዝገብረካ بعراي يموتني بايزوي امين بعراي انت هيغبرني هيموتني واي راي له املاخ استمسغن يقول تصقا نزي غبو اي غباناني كمزيلنا خنا مسغنكو اب قد ما املاخ محرت نركب غباناني ناين منم املاخ ግን محرتو ابسيل زي غبانا مساتنا نزناحنا عدل زي رخبو كنديم ازيوم بزحات املاك ግን حواتي املاك ግን محرتو يبنا ስለዚህ ታዝ መጻትልካ ቃል ንሳንታያ makes you gracious ጸጋው ያትገብረካ ጸጋ ጥራሕ አይኮነን ሒዛት መጽ ታ ጸጋ ንመከራያ ተጠቅመካ كدحنلو طرح زي يكون توهيبكم زله ጸጋሲ እንኮላይ መከራ እንታ ክትገብሩ ነታ መከራ ትኸውን ጸጋ አለ ነታ መከራ ታልፈላ ጸጋ አለ ለዕሊያ ግን ታትመጸካ ቃል ማለት እዩ ግሬሽየስ ያትገብረካ ጸጋው ያትገብረካ ናታ ፓኬጅ ሂዛ ያትመጽ ናታ ምድሃን ሂዛ ያትመጽ حيلي بدخامي زفصمو ጸጋ ያخلك بعل باولوس بفلاي ابزحاتي كم دخاتات نوزحات غنا نصقينا نጳውሎስ عين سب كريو خلو سبات كعقنو خلو تايم زبلو دخا باولوس ግን ታይብላሎ نوزحات تاين غبرينا نصقينا كم زيطقمو غنا نጠቅሚና ሓደ ግዜ ኣብ አሜሪካ ዘጋጠመስ ንሓደ ኣብ መዝሙራይት ኣቱኒኻ ኢሎሞ ማለት እቶም መዘምራን አገልገልቲ ታኾንኩ ድምጽኻ ስለ ካብዚ ድምጽና ውጽእ ስለ ዝበለ በቃ ኢሎሞ ሓራይ ሓኒሉ ታኣዚዙ ከይዱ ማለት ሆም ለሆ ኸሎ የምልኽ ወዲኦም ናብቲ ናይ ሻይ ኸዱ ኸሎ ሱ ጊታር አልዒሉ تحارت حدا أقل مسئي ماتي أتا نمن تزمر الله خلو نتزموت الله أتا آمين نتزموت الله نمن تزمر الله أنا حدا أقول له هزبو سخاب تزمر الله حواتي نمن يخاط نبر الله نمن تنبر الله نمن ننبر علينا نحدا آمين بعال باولوس كنت موت خلو شمو من بعلو باولوس مالتكو قلع بعلو تزاريب والله خاب كلهم قدسان لطقن زبل انا زقداما يم حاطثنيا ناي قلع نزمسل قلعكو ابزي غزي يستولده زي تقم ግን በቃ ጸጋ አምላክ አባይን ታይገብራለሁ ያይሎ አሜን ያዋዲ አሜን ስለዚህ ታሰማኻ ያ ድምጽ ና ሐዛ نع حزا كيو تتنقى ألكسندر دوي زبال سبعي تاريخ تفولتو تخونكم أب أستراليا تزعبي من نقق حزم سبعي أب حدا سومنسي 4 ريساتات كبير 4 سبات مويتم 4 سبات نايتا تشرشس ودي لهم مالتي درجع عصفنا بزدلنا مالتي شعو እግዚአብሔር ዝኸውን አይክልኒ ቃልካ ሓቂ ቃልካ ይፍውዝ እዩ ናይ ፈውስ ጸጋ በኒሉ ጸልዩ እግዚአብሔር ይበካል ሆይሎ
شعو እግዚአብሔር በቃ በፍሉይ ተአምር ተሕማም ካብቲ ምድሪ ተጸሪጉ ማለት ብዙሕ ሰብ ናብኡ ክመጽእ ጀሚሩ ድሓር ኣብ ዙርዩ እንታይ ኢሎሞ ብዙሕ ሰብ ይስዕበካ ኣሎሞ ኣብ ናይ መንግስቲ ፕሬዚደንትነት ተወዳደር ኢሎሞ ተወዳዲሩስ ተሳዒሩ ዓብዪ ዕንወት ኮይኑ ብሂወቱ እንታይ ክብል ስለ ዘለኹ እታ ዝሰማዕካያ ድምፂ ካብኣ ኣይተግልስ ፓስተር ናታን ኣይተግልስ ኣነ እዚኣ ይሕዘልካ መፅእ ኣይተግልስ ዮናስ ኣይተግልስ እሳያ ንዓኻ ተጓዓዘካ እሳያ ንዓይ ተጓዓዘኒ እቲ እንትሰማዕኹ ድምፅታት ተመሊሰ ኳልኩሌት ክገብሩ እንከለኹ ዝገርመኩም ነገር ማለት እዩ ብጣዕሚ እየ ዝስሕቕ ሰባት ዘእተውኒ ሰባት ዘውፅኒ መዓት እዩ ግን ይብልካ ኢልካ ኣብታ ዝሰማዕካያ ድምፂ ኢኻ ትምለስ ዝገርመካ እስኻ ኢኻ ጉዕዝኻ ተናውሕ እስኻ ኢኻ መንገድኻ ተበላሹ እምበር እሳያ እታ ቀዳመይቲ እሳያ ተጓዓዘካ ኧረ ላይን ወረላ ሎም መዓልቲ ሳብ እዚኣ አሜን እዚኣ ቀታ ላይን እዚኣ ንዓይ ተጓዓዘኒ እሳያ ተጓዓዘካ ስለዚ ናቶም ቃል ኣምላኽ ዝመጸሎም ኣማልኽቲ እዮም ካብ በልናዮም ጽሑፍ ክበርስ ኣይክእልኒ ዝረኣኻዮ ራእይ ማንም ኣየፍርሶን እዩ ዝሓለምካዮ ሕልሚ ማንም ኣይወስዶን እዩ ዝተቐበልካዮ ትንቢት ማንም ኣይወስዶን እዩ ናትካዮ ናትክዩ ናተይ እዩ እሳ ተጓዓዘካ እሳ ኣርጊጽኩም ፍለጡሎም መዓልቲ እሳ ተጓዓዘካ ነቶም ቃል ኣምላኽ ዝመጸሎም ጽሑፍ ክበርስ በዓል ኮን ጎይታ ኮን ይኾም ኢሉ ኣምላኽ ሓቲምኒ ካብ ኣምላኽ የተላኣኸ ስለ ዝበልኩም ጽሑፍ ክበርስ ኣይክእልኒ ግብርታተይ እንታይ ገብር ኣሎ ዓቦይሊ ይኽኒ ኣነ ገብሮ ኣለኹ ዝተለኣካያ ጥራሕ ግበር ዝተለኣካያ ጥራሕ ግበር ዝሰማዕኻያ ጥራሕ ግበር ኣብ ቦታት ኣብ ኩሉ ጉዕዞኦም እታ ዝሰምዕዋ ንዓ ሒዞም እዮም ዝኸዱ ነይሮም ኣሕዋተይ ስለዚ እታ ዝሰማዕኻያ ቃል እንታይ ትገብረካ ጸጋውያ ትገብረካ ግሬሽየስ እያ ትገብረካ ዳዊት ካብ ሳኦል ሃዲሙ ምስ ከደ ማትዩ ክንደይ ሰባት እዮም ስዕቦሞ ስድርኡ 400 ጭኑቃት ሰባት እዩ ዝብል حسبوا داوود نبعلو زهادم زلو سب نبعلو مجبي زي بلوسا 400 زاقلو سبات كمجب كابي يخمص نخنز زاكل سراويت كابي يخمص تاب ساميኤል ابزي ازفسس الزيتي سانتايا غريشيسيا ጸጋዊትያ አሜን ጸጋ ትህብ ቃልያ አሜን በቃ ንዑይሎ አሞዳታ እንታይ ገይርዎም ጀጋኑ አሜን ካልኣይ ሳሙኤል ሞዳታ ክጽብጽብ ኮሎ እንታይ ኢሉ ጀጋኑ ናይ ዳዊት ያ ምክንያት ናይ ዳዊት ስራሕ እያ ናይ ዳዊት ስራሕ ኣብ መንፈሳዊ ዓለም ክንደይ ሰሪሕኻ ወንጌል ማቴዎስ ምዕራፍ 10 ኸይትኩም ተዳንቢኩሞ ንጉሆ ወፂኡ ትበዓል ግራት ኣብ ዳባይ ምስ ወፀ ኣው ጠጠው ኢሎም ጸኒሖም እንታይ ትገብሩ ኣለኹም ኢሎም ስራሕ ዘሰራሕና ሲኢና ኪዱ ብትግራት ይስርሑ መበል 12 ብሻትሸይቲ ሰዓት ወፂኡ ከምኡ ብታሽዓይቲ ሰዓት ወፂኡ ከምኡ መበል 11 ሰዓት ካ ወፂኻ ረኺቡኻ እንታይ ትገብሩ ኣለኹም ስራሕ ዘውዕለና ሲኢና በዝና ኢሎም ግዜ ሰዓት 5 ማለት ሰብ ተፈዲሱ ንገዛኻ ኣትኸሎ ማለት እዩ ኪዱ ደሓና ብትግራት ስርሑሞ ውዕለትኩም ክበኩም ኢሉ ስለዚ መበል 12 ሰዓት መፂ ውዕለት ክመፂ ስለዚ ተራቢሎ ደዲናሮም ሂቦም እቶም ሰዓት ጫዓት ዝመፁ ብሳልሰይቲ ሰዓት ንጉሆ ዝመፁ እንታይ ኢሎም ዕፅፊ ዝቕበሉ መሲልዎም ድሓር ግን ንዓታቶም እውን ሓንቲ ዲናር ሂቦም نعنا عمسكنا إلو ما عمسكم بقوم ديتوا عالكم what does it mean أنت يقول لنا سلا زلي ملأخت اللوا إسكا ملأخت اللوا ولو أمم فساو عالم كند من تاي بزحي قويغا أيكونن نتاز توهبتك تسقاس كونكا سريح كان لا دو أي سرح كالان إيو معك أننا يكزيبير ساعات 10 حدا مصا ساعات 5 مصا
ታስተዋሃበትካ ግዜ ታይም ምክንያቱ ናትና ታይም ብጣዕሚ ሊሚትድ እዩ ዝተሓፅበ እዩ ኣብዚ ምድሪ 70 ወይ 80 ዓመት እዩ ካብኡ ላዕሊ ይነብርኒ ኣብዘን ዝተዋሃበና ዓመታት ሕዋተይ እሙናት ኮይና ንዓይዲና ንዓይዲና ታስተዋሃበትካ ጸጋ ናይ ዳዊት ከም ዝረኣናያ ኣብተን ዝተዋሃበቶ ግዜ ናይ ንግስነት ግዜ ጀጋኑ ገይርዎ ጭኑቃት ዝነበሩ ታሪኾም ለዊጡ ጀጋኑ ገይርዎ እዚኣ ናይ ዳዊት ስራሕ ንሕና እውን ሰሰይም ዝተዋሃበና ግዜ ሓፂር ኣብቲ መንፈሳዊ ዓለም ኣብቲ ዝተዋሃበና ዕዮ ኣብቲ ዝተዋሃበና ጸጋ እሙናት ኮይና ጎይና ዶ ኣይጎየናን ኣምላኽ ቃሉ ክልእኸልካ ከሎ ነታ ዝተዋሃበትካ ቃል እሙን ኮንካ ሒዝካ ትጓዓዝ ኢኻ ኣይትጓዓዝኒ ኢኻ ስለምንታይ ብናተይ ራእይ ብናተይ ሕልሚ ብናተይ ሰማዕኽዎ ድምፂ ትጓዓዝ እስኻ ኣይትኽእልኒ ኢኻ ከም መተዓየይቲ ናተይ ጸጋ ናትካ ጸጋ የስ የድልየኒ የድልየካ እዩ እታ ድምፂ ግን ማለት እዩ ኣብቲ ዝተዋሃበካ ኣብዚ ናይ ዝምድሪ ዝተዋሃበካ ዕዮ ናይ ዝምድሪ ዝተዋሃበካ ጉዕዞ እታ ድምፂያ ተጓዓዘካ ንሳያ ተጓዓዘካ ኣብ መወዳእታ ተብፅሓካ ንሳያ እግዚአብሔር ተመስገነ ይሁን ስለዚ ቃል እግዚአብሔር ዝመፀሎም ሰባት ክንብል ከለና መጀመርያ እቲ ቃል ኣምላኽ ዘለዓለማዊ ከም ዝኾነ ሽዑኡ ፐርሰናል ከም ዘለዎ ፐርሰናል አይዲ ከም ዘለዎ ፐርሰናል ወርድ ከም ዝኾነ መንነት ከም ዘለዎ ጉልበት ከም ዘለዎ አይዲ ከም ዘለዎ ክንፈልጥ ይግባአና ድሕሪኡ ዝፈጥር ቃል ከም ዝኾነ ክሪኤቲቭ ወርድ ይልና ኣለኹ ማለት እግዚአብሔር ይመስገን ድሕሪኡ ህይወት ዝህብ ቃል እዩ ድሕሪኡ ብርሃን ዝህብ ቃል እዩ ሃሌሉያ ድሕሪኡ ኢሊሚኔት ዝገብር ቃል ምስትውዓል ዝህብ ቃል እዩ እግዚአብሔር ተመስገነ ይሁን ድሕሪኡ ዘድሕን ቃል እዩ ድሕሪኡ ድማ ስጋ ዘልብስ ቃል እዩ ኣብ መወዳእታ ድማ ግሬሽየስ ጸጋዊ ዝገብር ቃል እዩ ጸጋ ጥራሕ ዘይኮነ ካብ ጸጋ ሕልፍ ዝበለ ጸጋ ተቐብልካስ ዝፈስስ ዝትርፍረፍ ሰብ ይገብረካ ትቁረስ ሰብ ይገብረካ ብኩሉ መኣዝና ህይወትካ ትቁረስ ሰብ ይገብረካ ኣታ ዝሓውና ዳኣብያ ኣሎ ኣታ ዝሓፍትና ዳኣብያ ኣላ እንተ ዝመጽእ ዳሎም ማዓትስ ተዘገልግለና ዳሎም ማዓትስ እንተ ዝበጽሓና ዳሎም ማዓትስ ቃል ተዘውጻለይ ዳሎም ማዓትስ ማቲ ስለምንታይ በዓራይ እንታይ ይገብርኒ ኣይመውትኒ በዓራይ እንታይ ይገብርኒ ኣይመውትኒ ሓርጎጽጎጽ የብሉን ኣይኮንኩን መጺጽ ኣይኮንኩን የብሉን ኣይኮንኩን መጺጽ ኣሎ ኩሉ ግዜ ኣሎ ኩሉ ግዜ ኣሎ መወዳእታኻ ግን ኩሉ ግዜ እንታይ ጽቡቕ መወዳእታኹም ጽቡቕ እዩ መወዳእታይ ጽቡቕ እዩ መወዳእታና ጽቡቕ እዩ እስከ ነዛ ኣምላኽ ዝባህ እንዳበለና ኸነመስግነና እግዚአብሔር ይመስገን እስከ ተስኡ ካብ ዘለኹሞ ሃሌሉያ